ሰላም የሕዋት፣ ከመይ ጸኒሕኩም? ሕጂ ዝኾነ ጽሕፈት ከመይ ጌርና ናብ ትግርኛ ንትርጉሞ ከርእየኩም እየ ማለት እዩ። መጀመርታ ዝኾነ ብራውዘር ወልዑ። ከም ትሪኦ ዘለኹም ክሮም ኣለኒ፣ ብራውዘር፣ ኤጅ፣ ዝተፈላለየ ኣሎ። ኣነ ክሮም ክጥቀም እየ። ኣብዚኣ ክሮም ምስ ወላዕኽዋ ኣብዚኣ ኣድረስ ባር ማለት እዩ፣ ልሳን.ai ኢልኩም ጸሓፉ። ልሳን.ai እዚኣ ምስ ጸሓፍኩማ እዚኣ ዌብሳይት ክትመጸኩም እያ። ኣብዛ ዌብሳይት እዚኣ ሕጂ ኣብዚ ብጸጋም ወገን ዘሎ ዝደለኹሞ ጽሕፈት ትጽሕፉ ማለት እዩ። ባዕሉ ዲቴክት ክገብሮ ይኽእል እዩ፣ ወይ ከዓ ካብ ትግርኛ ድዩ ኣምሓርኛ ድዩ ኢንግሊሽ ክትጽሕፉ ትኽእሉ ኢኹም። ንኣብነት ኢንግሊሽ ኣነ ክጽሕፍ እየ። My name is ዮናታን ኢለ ኣለኹ። ናበይ ክትርጉሞ ከም ዝደለኹ ከዓ በዚ ይመርጽ ማለት እዩ። ናብ ትግርኛ ድዩ ናብ ኣምሓርኛ ድዩ ናብ ኢንግሊሽ። ሕጂ ናብ ትግርኛ እንድሕር ደኣ ትርጉም ደልየ ናብ ትግርኛ ይብላ። ከምዚ ትዕዘብዎ ዘለኹም ከዓ ስመይ ዮናታን ይበሃል ኢሉ ተርጊምለይ ኣሎ ማለት እዩ። ኦራይት፣ ኣብዚ ከዓ ለሰይ ዝኾነ ካብ ትግርኛ ክብላ እየ። ኣብዚ ናይ ትግርኛ ጽሕፈት ክጽሕፍ እየ። እዚኣ ኤክስ ይጸቅጥ ማለት እዩ። ስመይ ዮናታን ይበሃል እንተ ደኣ ኢልያ፣ በዚ ኸይደ ኸዓ ናበይ ናይ ቋንቋ ክትርጉሞ ደልየ ዘለኹ ኣብዚ ይነግራ ማለት እዩ። ናብ ኢንግሊሽ እንድሕር ደኣ ኢልያ ናብ ኢንግሊሽ ክትርጉመልያ ማለት እዩ። ኦኬ፣ ተርጊማቶ ኣላ። ከም ትሪኦ ዘለኹም "My name is Jonathan" ኢላ ተርጊማቶ ኣላ ማለት እዩ። ስለዚ እዚኣ ብቐሊል ኣገባብ ዝኾነ ኣፕሊኬሽን ከይወላዕና ማለት እዩ፣ ኖርማሊ ኣብ ዌብሳይት ልሳን.ai ኢልኩም ካብ ትግርኛ ናብ ኢንግሊሽ፣ ካብ ኢንግሊሽ ናብ ትግርኛ፣ ዋላ ኣምሓርኛ እውን ኣለዋ፣ እንድሕር ደኣ ክትትርጉምዎ እንድሕር ደኣ ደሊኹም ብቐሊሉ በዚኣ ክትጥቀሙ ትኽእሉ ኢኹም ማለት እዩ። እዛ ቪድዮ እንተ ደኣ ፈቲኹማ ላይክ ግበሩላ፣ ሼር ከኣ በልዋ፣ ዝኾነ ሰብ መታን ክጥቀመላ። ኣብዚ ናይ ቻነልና ከኣ ኣቲኹም ከኣ ዝተፈላለየ ትምህርታዊ መደባት ኣለና። ዮሃ ሚድያ ኢልኩም ኣብ ዩቲዩብ እንድሕር ደኣ ሰርች ጌርኩም ክትረኽቡና ትኽእሉ ኢኹም። ኣብኡ ሳብስክራይብ ብምግባር ድማ ተኸታተልቲ መደባትና ኩኑ። ቻው።